ናብ ዝርዝራት ዜና ክንኣቱ ኢና። ካብ 13 ክሳብ 24 ሕዳር ኣብ መላእ ዞባ ጋሽ ባርካ ዝተኻየደ ቀዳማይ ወፍሪ ክታበት ጸረ ሕማም ፖልዮ ዕዉት ምንባሩ ኣብ ዝተኻየደ ገምጋማዊ ኣኼባ ተገሊጹ። ወኪል ኤረና ኣብቲ ዞባ ቀዳዊ ተወልደ ተኸታቲሉ ዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ካብ 13 ክሳብ 19 ሕዳር ኣብ ንኡሳን ዞባታት ላዕላይ ጋሽ፣ ሞልቂ፣ ሻምብቆ፣ መጎሎን መንሱራን፣ ካብ 20 ክሳብ 24 ሕዳር ድማ ኣብተን ካልኦት ንኡሳን ዞባታት ጋሽ ባርካ ዝተኻየደ ወፍሪ ክታበት ጸረ ሕማም ፖልዮ ዕዉት ምንባሩ ነቲ መደብ ንምግምጋም ኣብ ዝተገብረ ርክብ ተገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ መሰረታዊ ክንክን ጥዕና ኣቶ ብርሃነ ብርሃ ኣብ ዘቕረቦ ጸብጻብ፣ ኣብቲ መደብ ካብ ጠቕላላ ኣስታት 116,000 ትሕቲ 5 ዓመት ዝዕድሚኦም ህጻናት፣ እቶም 95 ሚእታዊት ንምኽታብ ብዝወጸ መደብ መሰረት፣ 509 ነቑጣታትን 480 ክኢላታትን ከም እተዋፈሩ ብምጥቃስ፣ ሳላ ልዑል ምትሕብባር ምምሕዳራትን ወለድን፣ ከምኡውን ተወፋይነት ኣብቲ መደብ ዝተዋፈሩ ክኢላታትን፣ ልዕሊ 112,000 ህጻናት ከም እተኸትቡ፣ እዚ ድማ 99.5 ሚእታዊት ምዃኑ ነጺሮም። ኣቶ ብርሃነ ኣስዒቡ፣ ኣብ ካልኣይ ዙርያ ወፍሪ ክታበት ጸረ ሕማም ፖልዮ፣ ምዕዳል ቫይታሚን ኤን መርመራ ኣዮዲን ዝተሓወሶ ጨው ኣብ ኣብያተ ትምህርትን ክካየድ ምዃኑ ሓቢሮም። ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድ ብወገኑ፣ ኣብ ቀዳማይ ዙርያ ዝተመዝገበ ዓወት ውጽኢት ናይቲ ኣቐዲሙ ብማዕከናት ዜናን ምምሕዳራትን ዝተመሓላለፈ ሓበሬታታትን መምርሒታትን፣ ከምኡውን ሓያል ጻዕሪ ክኢላታትን ኣበርክቶ ሕብረተሰብን ምዃኑ ብምምልካት፣ ኣብ ካልኣይ ዙርያ ክታበት ተመሳሳልን ልዕሊኡን ውጽኢት ንምምዝጋብ ምውሃድ ሰብ ሞያ ጥዕና፣ ምምሕዳራትን ህዝብን ክሕይል ኣዘኻኺሮም።